مرحبا እንኳዕና መደብ essential English conversation ብደሓን መጻኹም ንተማሃሮ ቋንቋ እንግሊዝኛ ጠቓሚ ዝኾነ ትሕዝቶ ሒዝናልኩም ቀሪብና ኣለና ኣነ ተመስገን በሃል ኣብ ናይ ሎሚ ክፋል ብዛዕባ ኣብቲ ትነብሩሉ ከተማ ኣዝዩ ዝፍተወኩም ቦታ ከመይ ጌርኩም ከም ትገልጹ ክንመሃር ኢና እዞም ክልተ ሰባት ብዛዕባ ንሶም ዝፈትዎ ቦታታት ይዘራረቡ ኣለዉ Hi Phil, what's your favourite place? My favourite place is the market. How about you? Mine is the restaurant. ክብድ ዝብል እንተመሲሉ እዚ ምይይጥ ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና እታ ቀዳመይቲ ተዛራቢት እቲ ኣዝዩ ትፈትዎ ቦታ ኣየና እዩ What's your favourite place? ኢላ ሓቲታ ሰሚዕኩም ነቲ ሓረግ ድገምዎ What's your favourite place? እቲ ካልኣይ ተዛራቢ ዝፈትዎ favorite ቦታ ሹቕ market እዩ ኢሉ ነዚ ሓረግ ሰሚዕኩም ድገምዎ My favourite place is the market. ተመሊሱ ተመሳሳሊ ሕቶ ሓቲትዋ ንሓደ ሰብ ተመሳሳሊ ሕቶ ክትሓቱ ምስ እትደልዩ ንስኻኸ ወይ ንስኽኸ ንኽትብሉ How about you ክትጥቀሙ ትኽእሉ ነዚ ሓረግ ሰሚዕኩም ድገምዎ How about you? ብዛዕባ ዝፈትዎ ቦታ ይዛረቡ ስለ ዘለዉ እታ ቀዳመይቲ ተዛራቢት ደጊማ My favorite place ምባል ኣየድልያን እዩ ኣብኡ ከላ ናተይ mine ቤት መግቢ እዩ restaurant ክትብል ትኽእል ነዚ ሓረግ ሰሚዕኩም ድገምዎ Mine is the restaurant. ጽቡቕ ሕጂ ብዛዕባ ቦታታት ንዝሓተቱ ዝተፈላለዩ ሰባት ዝሃብኩሞ መልስታት ደጊምኩም ረኣዩ ማርክ መናፈሻ park እዩ ዝፈቱ ፒት ድማ ሩባ river Hi Mark, what's your favourite place? My favourite place is the park. How about you? Mine is the river. Alice መሓንበሲ ቦታ swimming pool እያ ትፈቱ ናይ ክሌር ትፈትዎ ቦታ ድማ cinema እዩ Hi Alice, what's your favourite place? My favourite place is the swimming pool. Mine is the cinema. ደጊምና ክንፍትነን ኢና ነተን ናይ እንግሊዝኛ ሙሉኣት ሓሳባት ሰሚዕኩም ድገምዎን ነፍሰ ወከፈን ከክልተ ግዜ ክትስምዑን ኢኹም What's your favourite place? What's your favourite place? My favourite place is the market. My favourite place is the market. How about you? How about you? Mine is the restaurant. Mine is the restaurant. ግርም ካብዚ ሕጂ ዝሰማሃርኩሞ ክንደይ ክትዝክሩ ከም እትኽእሉ ንርአ ነቶም ሓረጋት ብቋንቋኹም ምስ ሰማዕኩም ናብ እንግሊዝኛ ተርጉምኩም ኣቕርብዎም ኣየና እዩ ዝፍተወካ ቦታ What's your favourite place? ዝፍተወኒ ቦታ ሹቕ እዩ My favourite place is the market. ንስኽኸ How about you? ናተይ ቤት መግቢ እዩ Mine is the restaurant. ብጣዕሚ ጽቡቕ ሕጂ ብእንግሊዝኛ ብዛዕባ ኣብ ከተማኹም ዝርከቡ ቦታታት ክትብከሱን ክትምልሱን ትኽእሉ ነታ ቀዳመይቲ ተዛራቢት ኣብቲ ዘለኹምዎ ከተማ ብዛዕባ ትፈትዎ ቦታታት ንዝህልዋ ሕቶታት መልሲ ብምሃብ ተለማመዱ What's your favourite place? Mine is the restaurant. ሕጂ ንብምሉእ ትዝርብ ደጊምኩም ብምስማዕ ንዝሃብኩሞ መልስታት ኣነጻጽሩ Hi Phil, what's your favourite place? My favourite place is the market. How about you? Mine is the restaurant. ጽቡቕ ስራሕ ሕጂ ብእንግሊዝኛ ብዛዕባ ኣብቲ ትነብሩሉ ከተማ ትፈትዎ ቦታታት ክትተሓታተቱ ትኽእሉ ምስ መሓዘትኩም ኮንኩም ንሰማሃርኩሞ ምልምማድ ድማ ኣይትረስዑ
ኣብዚ ቕጽል መደብ Essential English Conversation ክሳብ ንራኸብ ሰሰናዩ ባይ